መስትያት ቤትና። ሰላም ክቡራት ተኸታተልቲ መስትያት ቤትና፣ ሎሚ ኣብ ሕብረተሰብና ዓቢ ጽልዋን ስክፍታን ዝፈጥር ዘሎ ብዙሓት ወገናትና ብንቕሓት ክርእይዎ ዝግባእ ሓደ ኣርእስቲ ሒዘልኩም ቀሪበ ኣለኹ። እዚ ድማ እቲ ብሰፊሑ ዝረአ ዘሎ ምስጋር ኤርትራውያን ካብ ሃገራት ኣውሮጳ፣ ብፍላይ ድማ ካብ ጀርመን ናብ ዓባይ ብሪጣንያ እዩ። ሓያሎ ኣሕዋትን ኣሓትን ኣብ ጀርመን ጽቡቕ ናይ መንበሪ ወረቐት፣ ስራሕን ሰላማዊ ህይወትን እናሃለዎም፣ ነዚ ኩሉ ገዲፎም ህይወቶም ኣብ ሓደጋ ብዘእቱ ናይ ጃልባ ጉዕዞ ብፈረንሳ ኣቢሎም ናብ ዓዲ እንግሊዝ ክሰግሩ ይረኣዩ ኣለዉ። እቲ ዘሕዝን ግን፣ እቲ ኣብኡ ምስ በጽሑ ዝረኽብዎ ክውንነት ምስቲ ዝሓስብዎ ፍጹም ዘይቃዶ ምዃኑ እዩ። ሎሚ እምበኣር፣ ስለምንታይ እዮም ሰባት ካብ ጀርመን ናብ ዓዲ እንግሊዝ ዝኸዱ? ብሓቂ ድያ ዓዲ እንግሊዝ ካብ ጀርመን ዝበለጸ ናይ ስራሕን ቁጠባን ዕድል ዘለዋ? እቲ ዝስዕብ ናይ ህይወት ዘመን ክሳራ ከመይ ይመስል? ንዝብሉ ሕቶታት ብሰፊሑ ክንድህስሶም ኢና። ሰናይ ምክትታል። ነዚ ጉዕዞ እዚ ዝድርኹ ምኽንያታት መብዛሕትኦም ካብ ሓቀኛ ሓበሬታ ዝነቐሉ ዘይኮነስ፣ ብላዕሊ ላዕሊ ካብ ሰባት ዝተረኽቡ ወረታት እዮም። ንኣብነት፣ ናይ 5 ዓመት መንበሪ ፍቓድ ብቐሊሉ ይወሃብ እዩ ዝብል ተስፋ። ብዙሓት ኣብ ጀርመን ዕቑባ ዝተኸልከሉ ወይ ጉዳዮም ዝደንጎየ ሰባት፣ ናብ ዓዲ እንግሊዝ እንተ ደኣ ኣቲና፣ ብቕልጡፍ ናይ 5 ዓመት መንበሪ ወረቐት ክንረክብ ንኽእል ኢና ዝብል እምነት ኣለዎም። ቋንቋ ጀርመን ንምምሃሩ ሓያል ብምዃኑን ብዙሓት ስደተኛታት ምስ ቢሮክራሲ ጀርመን ክቃለሱ ምስ ዝደኽሙን፣ ቋንቋ እንግሊዝ ብቐሊሉ ክልመድ ዝኽእል ቋንቋ እዩ፣ እቲ ቢሮክራሲ እውን ኣብኡ ይሓይሽ ኢሎም ይኣምኑ። ኣብ ጀርመን ሓያል ሕግን ቁጽጽርን ስለ ዘሎ፣ ናይ ስራሕ ፍቓድ ከይሓዝካ ብጸሊም ምስራሕ ከቢድ እዩ። ኣብ ዓዲ እንግሊዝ ግን ወረቐት እኳ እንተዘይብልና፣ ብጸሊም እናሰራሕና ክንነብር ንኽእል ኢና ዝብል ኣተሓሳስባ እውን ኣሎ። ገለ ሰባት ኣብ ጀርመን ከለዉ ብሰንኪ ሕጊ ዘይምፍላጦም ምስ ሰባት ወይ ምስ ትካላት ብዝኣትውዎ ናይ ገንዘብ ጸገም ሰፍ ዘይብል ዕዳ ይእክቡ። ነዚ ዕዳ እዚ ካብ ምኽፋል ከኣ ምስዋርን ናብ ዓዲ እንግሊዝ ምህዳምን ከም መፍትሒ ይርእይዎ። ብዘይካዚ ብዙሓት ሰባት ዓዲ እንግሊዝ ናይ ስራሕ ዕድላታ ሰፊሕ እዩ፣ ቁጠባኣ ድማ ዝሓሸ እዩ ይብሉ እዮም። እስኪ ነቲ ሓቂ ምስ ክውንነት ነነጻጽሮ። ቁጠባዊ ዓቕሚ። ጀርመን ኣብ ኣውሮጳ እቲ ዝዓበየን ዝሓየለን ቁጠባዊ ሓይሊ ዘለዋ ሃገር እያ። ኣብ ጀርመን ዘሎ ናይ ኢንዱስትሪ፣ ፋብሪካታትን ቴክኖሎጂን ዕዳጋ ካብቲ ኣብ ዓዲ እንግሊዝ ዘሎ ኣጸቢቑ ዝዓበየ እዩ። ዓዲ እንግሊዝ ካብ ሕብረት ኣውሮጳ ምስ ወጸት ብፍላይ ዓቢ ቁጠባዊ ቅልውላው ኣጋጢምዋ እዩ። ዓይነት ስራሕን ውሕስነትን። ኣብ ጀርመን ሕጋዊ ስራሕ እንተሒዝካ ናይ ጥዕና መድሕን፣ ናይ ጥሮታ መሰል፣ ብዘይ ምኽንያት ካብ ስራሕ ንኸይትስጎግ ዝከላኸሉ ዓበይቲ መሰላት ኣለዉኻ። ኣብ ዓዲ እንግሊዝ ግን መብዛሕትኦም ናይ ስደተኛታት ስራሕ ውሕስነት የብሎምን። ሎሚ ትሰርሕ፣ ጽባሕ ግን ስራሕ እንተዝሒሉ የለን ክትበሃል ትኽእል ኢኻ። ክብሪ መነባብሮን ደሞዝን። ኣብ ዓዲ እንግሊዝ ብፍላይ ኣብ ከም ለንደን ዝኣመሰላ ዓበይቲ ከተማታት ናይ ክራይ ኣባይትን ናይ መነባብሮ ዋጋን ካብ ጀርመን ኣጸቢቑ ዝበረኸ እዩ። እቲ ዝኽፈል ደሞዝ ምስቲ ክብሪ መነባብሮን ዝኽፈል ግብርን ክነጻጸር እንከሎ ኣብ መወዳእታ ወርሒ ዝተርፈካ ውሑድ እዩ። እወ፣ ሓደ ሓደ ግዜ ሕቶ ዕቕብኦም ቀልጢፉ ዝውድኣሎም ሰባት ኣለዉ። ኮይኑ ግን ኣብዚ እዋን እቲ ኩነታት እናተቐየረ እዩ ዝመጽእ ዘሎ። መንግስቲ ብሪጣንያ ነቶም ብጃልባ ዝኣተዉ ዘይሕጋውያን ስደተኛታት ንምዕጋት ሕግታቱ መዓልታዊ የትርሮም ኣሎ። ሓደ ስደተኛ ንዕቑባ ዝኸውን ምኽንያት የማልእ ኣየማልእ ብዘየገድስ፣ ጉዳዩ ንነዊሕ እዋን ክናዋሕ ወይ ከኣ ናብ ሳልሰይቲ ሃገር ክስጎግ ዝኽእለሉ ሕጋዊ ባይታታት ሃሰው ይብሉ ኣለዉ። መንበሪ ወረቐት ክሳብ ዝሕዙ፣ እቶም ስደተኛታት ኣብ ዘይጥዕም መዕቆቢታትን መደበራትን ተዓጽዮም ክሰርሑ ከይተፈቕደሎም ንኣዋርሕ ወይ ንዓመታት ክጽበዩ ይግደዱ። እዚ ድማ ነቲ ስደተኛ ዓቢ ናይ ኣእምሮ ጸቕጢ እዩ ዝፈጥረሉ እምበር ቀሊል መገዲ ኣይኮነን። ሓደ ስደተኛ ካብ ጀርመን ተበጊሱ ናብ ዓዲ እንግሊዝ ምስ ከደ ዝኸስሮም ነገራት ኣለዉ። ንኣብነት፣ ንዓመታት ዝደኸመሉ ቋንቋን ባህልን ምጥፋእ። ሓደ ሰብ ኣብ ጀርመን 3 ወይ 5 ዓመታት ተቐሚጡ ቋንቋ ጀርመን ተማሂሩ ምስቲ ሕብረተሰብ ርክብ መስሪቱ ከብቅዕ፣ ነዚ ኩሉ ሓኺኹ ናብ ዜሮ ምምላስ ማለት ዓቢ ናይ ህይወት ክሳራ እዩ። ኣብ ዓዲ እንግሊዝ ምስ ከደ ካብ ባዶ ተበጊሱ ሓድሽ ህይወት ክጅምር ኣለዎ። ካልእ ናይ ዜግነት ዕድል ምኽሳር እዩ። መንግስቲ ጀርመን ሓድሽ ሕጊ ዜግነት ኣውጺኡ ኣሎ። ሓደ ሰብ 5 ዓመት ወይ ብሉጽ ቋንቋን ስራሕን እንተሃልይዎ 3 ዓመት ጥራሕ ኣብ ጀርመን ምስ ተቐመጠ ናይ ጀርመን ፓስፖርት ክረክብ ይኽእል እዩ። ነዚ ወርቃዊ ዕድል እዚ ገዲፍካ ናብ ዓዲ እንግሊዝ ኬድካ ካብ ባዶ ጀሚርካ ካልእ ተወሰኽቲ ዓመታት ክትጽበ ምምራጽ ንናይ ህይወትካ ዕድመ ብገዛእ ኢድካ ከም ምቅጻል እዩ ዝሕሰብ። ብልክዕ ኣብ ጀርመን ዜግነት ንምርካብ ካብ ኤምባሲ ኤርትራ መንነትካ ኣረጋግጸልና ዝብል ሕጊ ጀርመን ንብዙሓት ኣብ ዓቢ ፈተነ ኣውዲቕዎም ዘሎ ጉዳይ እዩ። ኩሉ ኣማሊኦም ከብቅዑ ናይ ሃገርኩም ፓስፖርት፣ መንነት ወረቐትን ናይ ትውልዲ ምስክር ወረቐትን ከየምጻኹም ዝኸውን ነገር የለን ይበሃሉ እዮም። ነዚ ኣብ ክንዲ ብሕጋዊ መንገዲ ምቅላሱ ናብ ባሕሪ ምእታው ግን ከም ኣማራጺ ክውሰድ ዘለዎ ኣይኮነን። በዚ መሰረት ብህይወት እንተተሪፍካ ነቲ ሕጋዊ ናጽነትካ ናብ ዘይሕጋዊ ስደተኛ ኢኻ ትቕይሮ። ኣብ ጀርመን ከለኻ ናይ ምንቅስቓስ መሰል ኣለካ፣ ገዛ ክትካረ ትኽእል፣ ናብ ዝደለኻዮ ዓዲ ክትገይሽ ትኽእል ነይርካ። ናብ ዓዲ እንግሊዝ ምስ ኣተኻ ግን ነዚ መሰላት ንምርካብ ከም ብሓድሽ ሕቶ ዕቑባ ከተቕርብ ኣለካ። እዚ ኸኣ ንድሕሪት ምምላስ እዩ። እቶም ቆልዑ ዘለዎም ስድራ ቤታት ደቆም ኣብ ጀርመን ብነጻ እናተማህሩ ንቋንቋ ጀርመን ከም ቋንቋ ኣዲኦም ክዛረቡ እናበቕዑ ጽቡቕ መጻኢ ክህልዎም እናተገብረ ከሎ ነቶም ቆልዑ ካብ ቤት ትምህርቶም ኣሰናኺልካ ሒዝካዮም ናብ ዓዲ እንግሊዝ ምኻድ ንደቅኻ እውን ናይ ትምህርትን ናይ ስነ ኣእምሮን ክሳራ ምፍጣር እዩ። እምበኣር ኣብ ጀርመን ኮንካ ክትቃለሶም ዝግብኣካ ነገራትን ዘሎ ዕድላትን ንምጥቃስ ቀዳማይ ቋንቋ ምምሃር እዩ። ቋንቋ ጀርመን መፍትሕ ኩሉ ማዕጾታት እዩ። ቋንቋ እንተ ደኣ መሊኽካ እቲ ቢሮክራሲ ክፈኹሰልካ እዩ። ንመሰልካ ክትጣበቕ ትኽእል፣ ጽቡቕ ስራሕ ድማ ክትረክብ ይሕግዘካ። ሞያዊ ስልጠና ምውሳድ። መንግስቲ ጀርመን ን3 ዓመታት ሞያ ክትመሃር የፍቅደልካ። ትምህርትኻ ምስ ወዳእካ ድማ ጽቡቕ ስራሕን ናይ ነዊሕ እዋን መንበሪ ፍቓድን ክትረክብ ትኽእል። ሓደስቲ ሕግታት ጀርመን ምጥቃም። መንግስቲ ጀርመን ንነዊሕ እዋን ኣብ ጀርመን ንዝቕመጡ ስደተኛታት መንበሪ ወረቐት ዝረኽብሉ ሓደስቲ ሕግታት ኣውፂኡ ኣሎ። ሰነዳትካ ኣተኻኺልካ፣ ቋንቋ ጀርመን ተማሂርካ፣ ስራሕ ሒዝካ ሕጋዊ ክትከውን ዘለካ ዕድል ሎሚ ካብ ቀደም ዝሓሸ እዩ። ሕጋዊ ምኽሪ ምሕታት። ዕዳ እንተልዩካ፣ ናይ ወረቐት ጸገም እንተጋጢሙካ፣ ናብ ካልእ ሃገር ካብ ምህዳም ምስ ጠበቓታት ወይ ምስቶም ንስደተኛታት ዝሕግዙ ማሕበራት ከም ካሪታስ፣ ዲያኮኒ፣ ፕሮ ኣዚል ብምምኻር ፍታሕ ምድላይ ይሓይሽ። ዕዳ ብሕጋዊ መገዲ ክፍታሕ ዝኽእለሉ መገድታት ኣሎ። ስለዚ ቅድሚ ምዝላልና ንዓልበሉ ንፍለጥ። እስከ ነቲ ናይ ዓዲ እንግሊዝ ናይ 5 ዓመታት መንበሪ ፍቓድ ብቐሊሉ ረኺብካዮ ንበል። ብድሕሪኡ ዝጽበየካ ናይ ስራሕ ዕድል፣ ናይ መነባብሮ ኩነታት፣ እቲ ዝኸሰርካዮ ናይ ጀርመን ዓመታት፣ እቲ ክትረኽቦ ዝነበረካ ናይ ጀርመን ፓስፖርት፣ ነዚ ኩሉ ምስ እተነጻጽሮ፣ እቲ ናብ ዓዲ እንግሊዝ ዝግበር ጉዕዞ ንህይወትካ ዝፈታትን ዓቢ ሓደጋ ዘለዎ እዩ። ሓደ ሓደ እዋን እቲ ምሳኻ ዘሎ ናይ ጀርመን ጸገም ካብቲ ኣብ ዓዲ እንግሊዝ ብባሕሪ ተሳጊርካ ዝጽበየካ ህይወት ዝሓሸ ክኸውን ይኽእል እዩ። በዚ መሰረት ቅድሚ ምብጋስካ ንዓኻ ብግልኻ ዘዋጽኣካ ኣጸቢቕካ ሕሰበሉ። ክቡራት ተኸታተልቲ መስትያት ቤትና፣ ንሎሚ 9 ሰነ 2026 ዘዳለናዮ መደብ ኣብዚ ክንዛዝም ኢና። ኣብዚ ርእስቲ ዘለኩም ሓሳባት ኣብ መውሃቢ ርእይቶ ክትጽሕፉ ትኽእሉ ኢኹም። ብሩኽ መዓልቲ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።